ድሕሪ 2 ዓመት፣ ድሕሪ 2 ዓመት ተጸበኽዋ መኪና መጺኣትኒ። ብጣዕሚ እየ ተሓጒሰ ዘለኹ። I'm so happy። እዛ ዓመት እዚኣ ቀዳዊተይ፣ ቀዳዊተይ እያ። ብጽቡቕ እየ ጀሚረ ዘለኹ። ሰላም ሰላም ክቡራት ተኸታተልቲ ናይ ቻነለይ፣ ዌልካም ዌልካም ዌልካም። እንኳዕ ደሓን መጻእኽን ናብዛ ቻነል። ሎማዓንቲ ከዓ ሓጎስና ሓጎስ ኮይነ እየ መጺአክን ዘለኹ። ሓዳሽ መኪና፣ ነዊሕ ዓመት ዝተጸበኽዋ መኪና ሎማዓንቲ ኣጋጣሚ ደዊሎምለይ መጺኣ ኣላ ኢሎምኒ። ብጣዕሚ ደስ ኢልኒ። እዘን ኣሕዋተይ ሸር ክገብረን ኢለ፣ ብዙሕ ኢንፎርሜሽን ኣብቲ ድሕሪት፣ ብጀካ እቲ ናይ መኪና ምግዛእ ዘይኮነ ወይ ከዓ ንምርኣይ ዘይኮነ ኢንፎርሜሽን ኣሕሊፈልክን ኣለኹ ኣብቲ ድሕሪት። ክሳብ መወዳእታ ረእዮ ኢኽን እቲ ቪድዮ። ብፍላይ ደቂ ኣንስትዮ ኣሕዋተይ ይጠቕመክን ኢለ ዝሓሰብክዎ ኣነ ዘይገበርክዎ ኣብቲ ድሕሪት ኣለክን። ዓቕሊ ጌርክን ክሳብ መወዳእታ ረእያ ኢኽን። ቦታ በፂሕና ኣለና። መኪናና እስከ ንሪኣ ኢና ንውሽጢ እዚኣ ኣቲና። ብፀላም ከለር ማለት እዩ። ኣብቲ ውሽጢ ንሪኣ ኢና ከመይ ትፀንሐና ከዓ። ልክዕ ስያነ እያ፣ ናይ ፋሚሊ እየ ገዚአ ዘለኹ። ልክዕ ከምዚኣ እዚኣ ብፃዕዳ ኮይና እምበር ልክዕ ከምዚኣ ክገዝእ ኣብቲ ማራ ተሓጒሰ ኣለኹ። ደስ ኢሉኒ ኣሎ። ውሽጣ ከዓ ፅቡቅ ገይረ ከፊትና ሆፕፉሊ እቲ ክስታይ ከዓ የርእየና ኸውን እቲ ዝሸይጥ ወዲ። ካልእ ከዓ ክብለክን ዝደሊ ኣብዚ ኮመንት ከዓ እስኪ ምረቓኽን፣ ምረቓኽን ፀሓፋ ኢኽን። ብምልእኹም እዞም ኣብዚ ቪድዮ ኣቲኹም ትርእይዎ ዘለኹም፣ ምረቓ ክኸውን ይኽእል፣ ፅቡቕ ምንየት ክኸውን ይኽእል፣ ዝኾነ ነገር ኣብ መፀ ኣብቲ ኮመንት ፀሓፉለይ ኢኹም። ክሳብ ዝመፁና ቡና ሰቲና፣ ክሳብ ናብቲ ኦፊስ ዘእትዉና፣ ምኽንያቱ ምፍርራም ገለ ነይሩና። ዝፈራረም ብዙሕ ነገራት ብዛዕባ ዋንነት ነይርዎ። ነዚ ፈራሪምና፣ ቅድሚ እታ መኪና ምውሳድካ እውን ናይ ኢንሹራንስ እውን ኣለዎ። ተመሊስና ንፅባሒትና ኣቢልና እቲ ቪድዮ ግን ብሓንሳብ ገይረልክን ኣለኹ። ብሓፂሩ ኩሉ ናይ ወረቓቕት ጉዳያት ወዲእና፣ ደስ ዝብለካ ሰብ እዩ ነይሩ፣ ፅቡቕ ሓጊዝና። ናይ መኪና ምርኣይ እስኪ ክንሪኣ ኢና ብሓንሳብ። There she is. ማራ ማራ እየ ተሓጒሰ ዘለኹ። ሓዳሽ መኪና፣ ቅድሚ 2 ዓመት እየ ኦርደር ገይረያ። ሎማዓንቲ መፂኣትኒ ኣላ። ብጣዕሚ እየ ተሓጒሰ። ንስኽን ሸር ክገብር ከርእየክን ኢለ እየ መፂአ ዘለኹ። እዚኣ ትመስል ብራንድ ኒው እያ፣ ሓዳሽ እያ። ስያነ እያ ትብል፣ ናይ ፋሚሊ ካር እያ፣ ንስድራ ቤት ትኸውን ገፋሕ መኪና እያ። ኣብ ውሽጢ ኣትየ እውን ከርእየክን እየ ፅቡቅ ገይረ። ብጣዕሚ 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 ተሓጒሰ ዘለኹ። ድሕሪ ክንደይ፣ ድሕሪ ክንደይ ምፅባይ እየ ኣቢለ ፀላም ከለር መሪፀ ዘለኹ። መጀመርያ እኮ ፃዕዳ መሪፀ ነይረ፣ ዳሕራይ ግን ቀይረያ ናብ ፀላም ገይረያ። ኩልሻዕ ስለ ዘይወድቕ ናይ ፀሊም ሕብሪ። ኣነ ብጣዕሚ ብጣዕሚ እየ ፈትየያ ዘለኹ። ከምዚኣ ገይሮም ራፕ ገይሮም ናይ ጊፍት ክስታይ ገይሮም ቀሪቦምለይ ኣለዉ። ከም ዝመፀት ኣክቹዋሊ ፈሊጠ እየ፣ ሳፕራይዝ ኣይኮንኩን፣ ግን ምስ ረኣኹዋ ከዓ ማራ ማራ ተሓጒሰ፣ ደስ ኢላትኒ። ፅብቕቲ መኪና ብገዚኣ እዚኣ ትመስል ትሪኣ ኣለኹም። ናይ 2025 ሞዴል እያ። ኣነ እየ ክጅምራ፣ ኣነ እየ ክዝውራ። ፈርስት ካር ናተይ እያ። ናይ መጀመርያ መኪና እያ። ብፅብቕቲ መኪና እየ ጀሚረ ዘለኹ። ዳሕራይ ከዓ እንዳማዕበልና ካልእ እንዳወሰኽና ኢና ክንመፅእ። ንዓኽን ኢንስፓየር ክገብረክን ኢለ እየ ሒዘያ መፅየ ዘለኹ። So yeah, just the windows are electric, the mirrors, you go left and right, and you can adjust them. This one? Yeah. So if you go right or left, you can adjust the mirror. Oh, outside mirror. Yeah, the outside mirror, yeah. Okay, okay, okay. Okay. So I didn't see any change on the mirror. So it's like a joystick, so push it down or up. You there, the first one there is the traction control. Just right there. Here? The first one. This one? Yep, the one beside it is your automatic high beam, so keep that on. And this one to see the kids, it's a mirror. What's this of this one? Sorry. The headlights. So the lights will be automatic when you turn off the car. Okay. And then you have your adaptive cruise control, you have your lane keeping, and you have your distance between the car. So it's gonna brake by itself, press the gas by itself when you're on cruise control. You have heated seats for both. Okay. Okay. And then Oh, this one. What about that? The back, let's see. There's nothing in the back. No. No heated Just the front. Yeah. Oh. And you have different drive modes. You have eco, normal, sport. Okay? Okay. Keep it on eco. Okay? To save fuel. I feel good. So good. So good. I got you. Oh my God. Praise God. I'm so happy. ብለስት ዝኾነት መኪና ትኾነለይ። ኣሜን። እግዚኣብሔር ብርኽርኽርኽ ኣብለለይ። ኣሜን። ካልእ ተምፅእ ይግበራ። ኣሜን። ዋላ ንኽዝውራ ከዓ ብጣዕሚ ጥዕምቲ ከምዚ ትሕዝ ዝበለት እያ። በቃ ኮምፎርት ኣለዋ ክትዝውራስ። ኣነ ሕጂ ብዙሕ ክሳይ የብለይን፣ ናይ መጀመርያ መኪና እያ። ብናይ ንእሽተይ መኪና ካልእ ተቢላ ነይረኒ። እዚአን ግን ሞዴል ስለ ዝኾና ኩሉ ኣለወን፣ ሰንሰር ኣለወን፣ ዝኾነ ከይትቐርብ፣ እቲ ካሜራታት ገለ ኩሉ እቲ ሲስተም ሲ ኣለወን። ስለዚ ምሻሉ ኮምፎርት ኣለዎ። ብፍላይ ቆልዓ ሒዝካ፣ ዋላ ካብ መጀመርያ እውን ሰከንድ ሃንድ ክገዝእ ኢለ ኣነ ሓሲበ ነይረ። ከምዚ ምሻሎ እቲ ዋጋታት ገለ ገለ ቁሩብ ስለ ዝኸብረካ፣ ዳሕራይ ግን እቲ ዘለዎም ፊቸር ኣብ ሓደሽትስ ምስተን ናይ ቀደም ኣይብልን እዩ። ኩሉ እቲ ሴፍቲ ናተን ነገርሲ ኣለዎ። ሕጂ ብኸምኡ እየ እቲ ውሳነታት ናብዚኣ ወሲነ ማለት እዩ። ካልእ ከዓ ብጣዕሚ ደስ ዘበለኒ ማለት እዩ፣ ነብሰይ ብምኽኣለይ ጥራይ ማለት እዩ። ቅድሚ ሕጂ ከም ስለ ዘይፈልጦ ዝነበርኩስ ኣይተረዳኣንን ነይሩ እቲ ጥቕሙ ማለት እዩ። ሓደ ነገር ደይትርእዮ ትኾንካ ከም ዝረኣይ ኣብ ዓይንኻ ትርእዮ ኣለካ ወይ ካብ ሓንጎልካ ትሓስቦ ኣለካ። ትረኣይ ተዘየላስ እቲ ድሌታትካስ ኣይትፈልጦን ኢኻ ማለት እዩ። ብመኪናኻ ከምዚ ክትውንነልካ እውን ስለ ዘይትሓስብ ካብ ቀደም እቲ ኣመፃፅኣና ማለት ዝምልከተካ ኮይኑ ስለ ዘይስማዓካ ብዙሕ ኣገዳስነት ዘለዎ ኮይኑስ ኣይተሰማዓኒ ነይሩ። ሕጂ ግን ምስ ወለድካ ስፔሻሊ ኣዋልድ ሕጂ ምስ ኣተኽን ኣብ ስደት ቆልዓ ዘየምፃእኽን እንተለኽን መጀመርያ ግበራ ዝብለክን መኪና። ኣነ ብጣዕሚ እየ ደንጉየ፣ ብጣዕሚ ብጣዕሚ ብጣዕሚ። መጀመርያ ዋላ ንክመሃሮ ንክበለእቱ ክብል ከለኹ ዝመሃሮ ነይረ ብጣዕሚ ቀሊል እዩ ነይሩ ማለት እዩ። ግዜ ኣለካ ንክትመሃር። ዳሕራይ ቆልዓ ምስ ወለድካ ግን እቶም ቆልዑ ገዲፍካዮም ገለ ብጣዕሚ ዋላ ንፕራክቲስ ክገብርስ ግዜስ ኣይትረክብን ኢኻ። እተን ኣደ ቆልዑ ትፈልጦ ትኾና ማለት እዩ። ኣብዚ ዓዲ ኩሉ ብመኪና ስለ ዝግበር ንሾው ኦፍሲ ይኮናን ብሓፂሩ ዘን መኪና ኣብዚ ዓዲ ትጥቀመለን ነሰሲቲ እየን፣ ኣገዳስነት ዘለወን እየን ማለት። ደቅኻ ከተብፅሕ ንትምህርቲ ዝኾነ ኣክቲቪቲ ይገብሩ፣ ክሳይ ትኸውን ሽዑ ስታክ ትኸውን ነቲ ክትክእልኣ ኣለክን። ከምዚ ፍርሒ ዶ ገለ ገለ ዝበሃል ኣወዳት ከምዚ ምሽ ናቶም ኮይኑ ስለ ዝስምዖም እትው ኢሎም ቀጢፎም መኪናኦም ገለ ገለ ገብሩ ከምኡ ማለት እዩ። ኣገዳስነት ስለ ዘለዋ ንሕና ከዓ እትው ኢልና ከዓ ኣዋልድ ኣነ ንባዕለይ ከምኡ ይገበርኩን ግን ካብ ዝጠዓሰኒ ነገር ማለት እዩ። ብዙሕ ቦታታት ክትከዶ ዝግባእካ፣ ብዙሕ ነገራት ክትገብሮ ዝግባእካ መኪና ተዘይብልካ ክስታይ ኢኻ ትኾን፣ ስታክ ኢኻ ትኾን። ብኣግኡ ስለ ዘይገበርኩ ነገራት ንፅባሕ እንድሕር ኢልካ ኩሉ ሻዕ ሓድሽ ሓድሽ እንታ ብድሕሪኣ ዘላ መዓልቲ ከዓ ሓዳሽ ነገር ወይ ከዓ ሓዳሽ ናታ ክስታይ ስለዋ ማለት እዩ። ኣነ መጀመርያ ምስ ኣበልኩ ምስ ሓረስኩ መጀመርያ ወደይ ማለት እዩ ክመሃር ኢለ ምስ መጀመርያ ጥንስቲ እየ ፕራክቲስ ክገብር ከለኹ ዝኾነ ከየጋጥመኒ ከምዚ ዶ ከምዚ ዶ ኢልካ ትብል። ዳሕራይ ምስ ሓረስኩ ከዓ መሊሰ ከዓ በቃ ክሳብ ድድልድል ዶ ገለ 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 ትብል። ሽዑ መሊስና ፀኒሕና ፀኒሕና ኮቪድ ገለ ኮይኑ ኮቪድ ከዓ ክትተዓፃፂ ነይሩ። ዳሕራይ ከዓ መሊስካ ንክትሕዝ ጥራይ ክንዲ ምንታይ ኣብዚ ዓዲ ብፍላይ ተዓፃፂ ነይሩ፣ ኣዋርሕ ሪጋ ማለት እዩ። መሊስካ ካልእ ቆልዓ ገለ ገለ እንዳበልካ በቃ ነዊሕ ዓመታት ነዊሕ ዓመታት እንሻሎ ዝገብሮ ዘይግብኣኒ ግዜ፣ ኩሉ ሻዕ እንታይ ትኾን ኣለካ ንዝኾነ ክትወፅእ ከለካ ሽዑ ነቶም መሰብኡትካ ድዮም ተሸግሮም ንባዕልኻ ንባዕልኻ ኣብቲ ዝድለ ቦታ ኣይትበፅሕ። ስለዚ በቃ ኢምፖርታንት ነገር እዩ ማለት እዩ ናይ መኪና። ሕጂ ሎማዓንቲ ልዕሊ እታ መኪና ምግዘአይ ወይ ከዓ እቲ ሞዴል ከምዚ ዶ ከምዚ ከምዚ ዶ ይኮነሲ በቃ እታ መኪና ምውናነይ ነብሰይ ብምኽኣለይ ጥራይሲ ብጣዕሚ I'm so happy። በቲ ነገርሲ ይኮንኩን፣ ምክንያቱ ኩሉ ሰብ ክገብሮ ዝኽእል እዩ። ብዛ ዓዲ ብልቓሕ ስለ ተውፅኦ ኤቭሪባዲ ኩሉ ሰብሲ ክገብሮ ዝኽእል እዩ። ቀሊል ከምዚ ሞባይል ንሕዞ ከምኡ ነገር እዩ፣ ከምዚ ዓቢ ነገር ኣይኮነን ማለት እዩ። መኪና ምሓዝ ኣብዚ ዓዲ ብጣዕሚ ኢዚ ነገር ካብቲ ዝቐለለ ነገር እዩ። ግን እቲ ምብጋስ ወይ ከዓ እቲ ራእይ ማለት እዩ። ደቂ ኣንስትዮ ኣሕዋተይ ራእይ ክህልወክን፣ መኪና ክትገብራስ መጀመርያ እቱ ምስ በልክን ኣብዚ ዓዲ እግርክን ምስ ኣበልክን ቴስት ትወስዳ ኣብዚ ካናዳ ሕጂ ምስ ተረጋጋእክን ቁርብቲ መጀመርያ ቁርብቲ ምስ ተረጋጋእክን ኣብ ሰብ ገለ ገለ ስለ ትኣቱ ሽግረካ ከውን እዩ። ግን እንድሕር እቲ ሞር ናይ መኪና ክትሕዝ ዝብለካ ነገር ከዓ እቲ ክሊማ፣ ክሊማ ከዓ እዎ ክሊማ እዎ ክሊማ ከዓ ኣብዚ ዓዲ ብጣዕሚ ካብቲ ዝዘፋባእካ ማለት እዩ። ብጣዕሚ እዩ ዛሕሊ፣ ብጣዕሚ እዩ ቁሪ፣ ብፍላይ ዊንተር ክትሰርሕ ዋላስ ባስ ክትፅበ ብጣዕሚ እዩ ክስታይ ምሻሎ። ኣሸጋሪ እዩ። በብዝዓቕምኻ ከ ኣለዋ መካይን፣ በብዝዓቕምኻ ከም ዝደለኻዮ ኣሎ። ካልእ ኸ ዋላ ክሰርሓለን እውን ትኽእል ኢኻ። ምዚ ሕጂ ስራሕ የለን፣ ገለገለ ብዙሕ ክስታይ ዘሎ መኪና ትሒዝካስ ኡበር ትሰርሕ፣ ገለ ትሰርሕ፣ ብዙሕ ዓይነት ኦፖርቹኒቲ፣ ብዙሕ ዓይነት ዕድላት እዩ ዝኽፈት ማለት እዩ። መኪና ብምሓዝካስ መሊሱ እንዳገፍሐልካ እንዳጸበቐልካ እዩ ዝኸይድ ማለት እዩ። ስለዚ እቱ ምስ በልክን፣ ኣብ ኣሜሪካ ገለ ኮ ሽዑ ንሽዑ ተፈቲንካ ገለገለ ትሕዞ ኢኻ። ኣባና ኣብ ካናዳ እየ ዝቕመጥ ኣነ። ኣብ ካናዳ ግን ሓደ ዓመት ክትጽበ ስለ ዘለካ እቱ ምስ በልክን ወላ ንቋንቋ መፍለጢ ኮነክን ንዓኽን ኖርማል ታጂ ዋን ትበሃል እታ ናይ ቃል ፕራክቲስ ትገብራ ኣምሾ ኬድክን ትፍትና ዋላ 20 ሻዕ ክትደግማ ትኽእላ ኢኽን። ፈቲንክን፣ ምስ ሓለፍክን ዓመት ተጸቢኻ እታ ፈተና ሽዑ፣ ክትላመዳ ትጸንሓ ዘላምደክን ተረኺብክን እንተደይ ኮይኑ ከዓ ኣብቲ ዝጠዓመክን ወይ ከዓ ኣብቲ ግዜ ዝረኸብክንኦ ዓዲ ምስ ፈለጥክንኦ፣ ትብሎ ማለት እዩ። ብሓዳር ተመጺኽን ኮ በዓል ባይክን ወይ ገለ ተረጋጊኡ። I'm so excited፣ ብጣዕሚ ተሓጒሰ ኣለኹ። ካልእ ነገር ከተምጻለይ፣ ካልእ ነገር፣ በረኸት ሒዛትለይ ክትመጽእ፣ ደቀይ ከተዕብየለይ፣ ብጣዕሚ ንኣምላኸይ ከዓ ብጣዕሚ ኣብዚ ደረጃ እዚ ምሻሎ እቲ ኣነ ክሪኦ ዘይክእል ንሱ ኣቐሚጥለይ ዝጸንሐ በረከት ብኩሉ ነገር ማለት እዩ። ካብ ዝጅምር ካብ ስደት እግረይ ኢለ ዘምርሕ በቃ ብበረኸት ብጽቡቕ ነገር በቃ ምሻሎ ኣብ ኩሉ ነገር በቃ ኣብ ጥዕናይ ኣብ ኩሉ Continue ነገር፣ on Ottawa Regional Road ባሪኽኒ፣ 14 for 5 kilometers. ኣርቢሕኒ ብቆልዑ ብስድራ ቤት ብኩሉ ነገር ብፋሚሊ በቃ ብበረኸት ዘንብረኒ ዘሎ እግዚኣብሔር ኣምላኸይ የመስግኖ። ኣብ ትሕቲኡ ከዓ፣ በዓል ቤተይ እቱ ካብ ዝብል ኣብዚ ዓዲ ትሒዙ ማለት እዩ ብናጽነት ክኸይድ ብናይ ቁጠባ ብዛይ ዝኾነ ነገር በቃ ከይተሸገርኩ ከም ደስ ዝበለኒ፣ ብዛዕባ ገንዘብ ከይሓሰብኩ ንዓይ ንስድራ ቤተይ ክኢሉ ንኩሉ ነገር በቃ ብሓቂ ብሩኽ ዝኾነ ሰብ በቃ ካብ እግዚኣብሔር ዝተዋህበኒ ቴንክ ዩ እንኳዕ ናተይ ኮንካ እንዳበልኩ እሱ እኳ ሓንቲ ነገር ዘይድግፈኒ እዛ ዩቱብ ጥራይ ክሪኣ ድዩ ክሪኣን ኣይደኖ ዋላ ገዲደ ከሪአ እየ ዝመስል ዘለኹ። ኤኒወይ ናይ ሎማዓንቲ ቪድዮ ፈቲኹማ ክትኮኑ ክሳብ ንራኸብ ሰሰናዩ ንዓኹም። ባይ ባይ።